ኣርእስቲ ዜና ክትከታተሉ ጸኒሕኩም ክቡራት ተኸታተልትና፣ ዝርዝራቱ ድማ እንሆ። ኤርትራውያን ውዳቤታት ኣብ ጀርመን ብምኽንያት ዝኽሪ መበል 13 ዓመት ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ብመዓልቲ ንጥፈት ኤርትራ ንሓቂ ሰላም ፍትሕን ኤርትራን ብዝብል ቴማ ብ13 ሚያዝያ ኣህጉራዊ ሕጊ ክኽበርን ወራር ኢትዮጵያ ኣብ ልዕሊ ልኡላዊት መሬት ኤርትራ ከብቅዕን ዝጽውዕ ሰላማዊ ሰልፊ ኣካይዶም። ተሳተፍቲ ናይቲ መደብ ኣብ ነፍሲ ወከፍ ዝነብሩለን ከተማታት ኣብ ጎደናታት ምውጻእ ንሓቀኛ ምስሊ ኤርትራ ዘነጽርን ኣብ ልዕሊኣ ዝተስገደደ ዘይሕጋውን ዘይፍትሓውን እገዳ ክለዓል ዝጽውዕን ጽሑፋት ክዝርግሑ ከም ዝወዓሉ ካብቲ ቦታ ዝበጽሓና ሓበሬታ ነጺሩ። ብዘይካዚ ናብ ሚኒስተር ጉዳያት ወጻኢ ጀርመን፣ ኣባላት ኮሚተ ጉዳያት ወጻኢ ኣብ ባይቶ ጀርመን፣ ከንቲባታትን ኣመሓደርቲ ከተማታት፣ ሓለፍቲ ሰልፍታት፣ ኣባላት ባይቶ ዞባታት ጀርመንን መዘክር ክለኣኽን ክቐርብ እንከሎ፣ ጋዜጠኛታት ብኣካል ተረኺቦም ነቲ ፍጻሜታት ከም ዝሰነድዎ ተፈሊጡ። እቲ ዝቐረበ መዘክር ኮሚሽን ዶብ ኤርትራን ኢትዮጵያን ናይ መወዳእታ ቀያድን ዝኾነ ውሳኔኡ ካብ ዝወሃብ 13 ዓመታት ከም ዘሕለፈ፣ ማሕበረሰብ ዓለም ብፍላይ ከኣ ኣውሓስቲ ሃገራትን ውድባትን ንስርዓት ወያነ ካብ ልኡላዊት መሬት ኤርትራ ክለቅቕ ስጉምቲ ዘይምውሳደን ንሰላም ከባቢና ዓንቃፊ ኮይኑ ከም ዘሎ፣ ስለዚ ድማ መንግስቲ ጀርመን ኣብ ምርግጋጽ ሰላም ዞባና ተርኡ ክጻወት ኣጽውዕ ምዃኑ ዝበጽሓና ሓበሬታ ብተወሳኺ ኣነጺሩ። ኣብ መወዳእታ ተሳተፍቲ ናይቲ መደብ ኣብ ልዕሊ ኤርትራ ንዝተስገደደ ዘይርትዓውን ዘይሕጋውን እገዳ ብምኹናን ብዘይ ቅድመ ኩነት ከብቅዕ ድሕሪ ምጽዋዕ፣ ምዕባለ ሃገሮም ንምድንፋዕ ብዘይ ተጉላባነት ክሰርሑ ድሉዋት ምዃኖም ኣረጋጊጾም። ኣብ ንኡስ ዞባ ሓጋዝ ተዋዲዱ ብዘሎ ኣገልግሎት ትምህርቲ ብቕዓትን ተወዳዳርነትን ተምሃሮ ክብ ንምባልን ውሁድ ጻዕርታት ይካየድ ከም ዘሎ ብ15 ሚያዝያ ኣብ ዝተኻየደ ገምጋም ተሓቢሩ። ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ መምህር ሳልሕ ኢብራሂም ኣብ ዝሃቦ ሓበሬታ፣ ስሉሳዊ ዝምድና ወለዲ፣ መምህራንን ተምሃሮን ኣሐይልካ በላሕቲ ተምሃሮ ንምፍራይን ስልጡን ሕብረተሰብ ንምውናንን ልዑል ኣድህቦ ተዋሂቡ ይስርሓሉ ከም ዘሎ ጠቒሱ፣ ኣብ ገለ ከባቢታት ዝረአ ምቁራጽ ተምሃሮ ንምውጋድን እናዛሕተለ ዝኸይድ ዘሎ ንጥፈታት ትምህርቲ ንዓበይቲ ንምብርባርን ንምሕያልን ኩሎም ዝምልከቶም ኣካላት ኣበርቲዖም ክሰርሑ ጸዊዑ። መስርሕ ምምሃርን ምስትምሃርን ንምሕያል መባእታ ቤት ትምህርቲ ባዶብ ክትጽገን እንከላ፣ መባእታን ማእከላይን ደረጃ ቤት ትምህርቲ ከርመድ ናይ ምጽጋን መደብ ከም ዘሎ ዝሓበረ መምህር ሳልሕ፣ መምህራን ዓቕምታቶም ንምምዕባል ክሰርሑን ተመክሮታት ክለዋወጡን ብምዝኽኻር፣ ህዝቢ ንመምህራን ንምሕጋዝ ንዝገብሮ ዘሎ ኣበርክቶ ኣመስጊኑ። ሓላፊ ባህሊ፣ ስፖርትን ጥዕናን ናይቲ ንኡስ ዞባ መምህር ክፍሉ ዘርኡ ብወገኑ፣ ባህላዊ ቅነ ተምሃሮ ዕቑር ዓቕምታትን ዝንባለን ተምሃሮ ኣብ ምፍታሽን ምሕያልን ዘለዎ ብልጫ ልዑል ብምዃኑ፣ ብዝለዓለ ክድፋኣሉን ተራ መምህራን ኣብ ዝካየድ መደባት ክዓዝዝን ኣዘኻኺሩ። ተሳተፍቲ ብጊደኦም፣ ኣብ ምድንፋዕ መስርሕ ምምሃርን ምስትምሃርን ጻዕርታቶም ብምሕያል፣ ብሩህ መጻኢ ዘለዎም ተምሃሮ ንምፍራይ ከም ዝሰርሑ ኣረጋጊጾም። ኣብ ንኡስ ዞባ ሓጋዝ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 35 ኣብያተ ትምህርቲ ኣለዋ። ወለድን ሽማግለ ኣዕሩኽ መንእሰያትን ንኡስ ዞባ ከረን ንመንእሰያት ቅኑዕ መኣዝን ንምትሓዝን ብኽብርታት ንምኹስኳስን ኣብ ዝግበር ጻዕሪ ተርኦም ከዕዝዙ ሓላፊ ቤት ጽሕፈት ህግደፍ ኣብቲ ንኡስ ዞባ ኣዘኻኺሩ። ኣብቲ ኣካላት መንግስቲ፣ ኣባላት ግንባርን ወከልቲ ሃገራውያን ማሕበራትን ዝተሳትፎ ኣኼባ፣ ኣቶ ጀማል ናስር፣ መንእሰያት ቀለስቲ ኩሉ መዳያዊ መደባት ሃገር ከም ምዃኖም መጠን፣ ብቑዕ ትምህርትን ሞያን ዓጢቖም ወረስትን ኣውረስትን ታሪኽ ክኾኑ ምእንቲ፣ ሕብረተሰብ ከካይዶ ዝጸንሐ ንጥፈታት ብውህደት ክቕጽሎ መድረኽ ዝጠልቦ ከም ዝኾነ ኣብሪሁ። ህዝብን መንግስትን ኣንጻር ዝተፈላለዩ ናይ ደገ ተጻብኦታት እናመከቱ ሃገር ኣብ ዝሃንጽሉ ዘለዉ ህሞት፣ መንእሰያት ወለዶታት ዝሕበንሉ ቅያ ኣብ ምፍጻም ከም ዝርከቡ ብምሕባር ድማ፣ እዚ መጻኢኦምን መጻኢ ዝስዕብ ወለዶታትን ዘጣጥሕ ዕማም ንምሕያል ጻዕርታቶም ክብ ከብሉ ተላብዩ። መንእሰይ ብግቡእ ከይነቕሐ፣ ከይተወደበን ከይዓጠቐን ዝግበር ወፍሪ ውሕስነት ከም ዘይብሉ ዝጠቐሰ ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ብወገኑ፣ ወለዲ ኣብ ምምእዛን ደቆም ሓላፍነት ክስከሙ፣ ኣካላት መንግስቲ ድማ ድሌት መንእሰያት ብምርዳእ ናይ ጎስጓሳትን ትምህርትን መደባት ከካይዱ ብምዝኻር፣ ኣብዚ መዳይ እዚ ውህደት ዝሰላሰል መደባት ወሳኒ ምዃኑ ኣዘኻኺሩ። ኣቦ ወንበር ሃማመተኤ ዞባ ዓንሰባ መንእሰይ ኣዛዚ በረኸት ኣብ ድማ፣ ንቕሓት መንእሰያት ንምብራኽ ብደረጃ ሃገር፣ ዞባ፣ ንኡስ ዞባን ምምሕዳራት ከባብን ዝውደብ መደባት ንምክያድ ዘድሊ ምቅርራባት ተገይሩ ምህላው ብምሕባር፣ ብቐንዱ ግን ሕቶ መንእሰያት ብልዑል ተሳታፍነት ኣካላት መንግስትን ህዝብን ከም ዝምለስ ኣገንዚቡ። ኣብ መወዳእታ ተሳተፍቲ ስፖርታዊ ንጥፈታት እንተላይ ኣብ ኣብያተ ትምህርቲ ብስሩዕ ክካየድ፣ ጉዳይ ማእከል መንእሰያት ዕቱብ ቆላሕታ ክወሃቦ ዝብልን ካልእን ርእይቶታት ኣቕሪቦም። መንግስቲ ዘዋደዶ መሰረታዊ ማሕበራዊ ኣገልግሎታት ዝምስገን ኣገልግሎት ይህቦም ከም ዘሎ፣ ንምምዕባሉ ኣብ ዝካየድ ጻዕሪ ድማ ኣበርክቶም ከም ዘዕዝዙ ነበርቲ ንኡስ ዞባ ሃበሮ ኣረጋጊጾም። ንሳቶም ኣብ ዝሃብዎ ሓበሬታ፣ ጠለባቶም በብመድረኹ እናተማልአ ብቐረባ ማሕበራዊ ኣገልግሎታት ብምርካቦም ርጉእ ህይወት ክመርሑ ከም ዝበቕዑ ብምሕባር፣ እዚ ድማ ፋሕ ኢሉ ዝነበረ ህዝቢ ኣብ ምጥርናፍ ልዑል ኣስተዋጽኦ ይገብር ከም ዘሎ ኣነጺሮም። ኣብ ምምሕዳር እቲ ንኡስ ዞባ ሓላፊ ማሕበራዊ ኣገልግሎት መንእሰይ መሓመድ ስዒድ ማሕሙድ ንኤሪና ኣብ ዝሃቦ ሓበሬታ፣ ህዝቢ እቲ ንኡስ ዞባ ካብ ሰበኽ ሳግማዊ ህይወት ተገላጊሉ ቀዋምን ውሑስን ናብራ ንኽመርሕ ጻዕርታት ይካየድ ከም ዘሎ፣ ምትእትታው ዘመናዊ ኣገባብ ሕርሻን ምውዳድ መሰረታዊ ማሕበራዊ ኣገልግሎታት ድማ ናብዚ ዝደፍእ ረቋሒ ከም ዝኾነ ኣረዲኡ። ኣብ ምምሕዳራት ከባቢ ፍልፍለ ኣፍዓዩንን ሃበሮ ጻዕዳን ሰለስተ መደበራት ጥዕና፣ ኣብ ዓሪታይ ድማ ዘመናዊ ማእከል ጥዕና ተዋዲዱ ኣብ ምውሓስ ጥዕና ህዝቢ ብሓፈሻ፣ ምርግጋጽ ድሕነት ኣደን ህጻንን ብፍላይ ኣበርክቶ ይገብር ምህላው ብምጥቃስ ድማ፣ ዘሎ ሕጽረት ሰብ ሞያ ጥዕና ክማላእ ተላብዩ። ኣብ ዝተፈላለዩ ከባቢታት ንኡስ ዞባ ካብ መዋእለ ህጻናት ክሳብ ማእከላይ ደረጃ ዝተዘርግሓ ኣብያተ ትምህርቲ ስሩዕ ኣገልግሎት ይህባ ምህላወን፣ ብዝተፈላለዩ ምኽንያታት ናይ ትምህርቲ ግዜኦም ንዝሓለፈ ጓሶት ዘምህራ ክልተ ነቑጣታት ትምህርቲ ድማ ተኸፊተን ኣገልግሎት ይህባ ምህላወን ዝሓበረ መንእሰይ መሓመድ ስዒድ፣ ጉዳይ ተሳታፍነት ኣብ መኣዲ ትምህርቲ ብፍላይ ድማ ናይ ደቂ ኣንስትዮ ገና ጻዕሪ ዘድልዮ ከም ዝኾነ ኣተሓሳሲቡ። ኣገልግሎት ኤሌክትሪክ ንምዝርጋሕ ብዝወጸ መደብ ኣብ ምምሕዳራት ከባቢ ዓሪተይ፣ ፍልፍለ፣ ገለትን ቃርዖበልን መስመራት ተዋዲዱ ምህላዉ፣ ኣብ መራኸቢታት እውን ደሓን ዝኾነ ኣገልግሎት ይርከብ ከም ዘሎ ጠቒሱ ከኣ፣ ኣብ ምምሕዳር ከባቢ ፍልፍለ ህንጻዊ ስራሕቱ ተዛዚሙ ዘሎ ነቑጣታት ማይ ክጅምር ኣዘኻኺሩ። ኣብ ዞባ ማእከል ብማሕበር ሕውነት ዝፍለጡ ተምሃሮ 11 ክፍሊ ቤት ትምህርቲ ካልኣይ ደረጃ ደንበ ሰምበል ካብ ናይ ምትሕግጋዝ ባህሊ ሕብረተሰቦም ተበጊሶም ብዝወሰድዎ ተበግሶ ኣብ መእለዪ ዘኽታማት ንዝናበዩ ቆልዑን ህጻናትን ሓገዝ ኣበርኪቶም። ኣብቲ ኣብ መእለዪ ዘኽታማት ጎዳይፍ ዝተኻየደ መደብ፣ እቶም ተምሃሮ ነዚ ቅዱስ ተበግሶ ዝወሰዱ ቅድሚ ናብ ቤት ትምህርቲ ዋርሳይ ይከኣሎ ምውራዶም ሓደ ኣብነታዊ ተግባር ንምፍጻም ብዘውጽእዎ ውጥን ኮይኑ፣ ኣብ ርእሲ እቲ ነቶም ተናበይቲ ምዝንጋዕን ሓገዝ ምብርካትን ኣብ ቀጽሪ እቲ ማእከል እውን ማእቶታዊ ስርሓት ከም ዘካየዱ ኣወሃሃዲት ናይቲ መደብ መምህር ኣስቴር የዕብዮ ንኤሪና ሓቢራ። ርእሰ መምህር ካልኣይ ደረጃ ቤት ትምህርቲ ደንበ ሰምበል መምህር ዑቕባስላሴ ተወልደ ነቶም ዘኽታማት ዝተዳለወ ህያባት ድሕሪ ምዕዳል ኣብ ዘስምዖ ቃል፣ እቲ ተበግሶ ውጽኢት ሕልናዊ ድርኺት ከም ዝኾነ ጠቒሱ፣ ኣብ መጻኢ እውን ተመሳሳሊ ተበግሶታት ንምውሳድ ምትብባዕ ክገብሩ ምዃኖም ኣነጺሩ። እቶም ዘኽታማት ህጻናትን ቆልዑን ካብ ትካላት መናበዪ ዘኽታማት ጻዕዳ ክርስትያን፣ ሕምብርቲ፣ እምባደርሆን ዓዲ ጓዕዳድን ዝተዋጽኡ እዮም።